ሰላማት፣ ኣብ ናይ ሎሚ መደብና፣ ዕለት 3 እታ ዓመት መጸ ብሓዘን ዝዝክራ ጸላም መዓልቲ እያ። ብፍሉይ ግን መትከል ዝበሃል ዓርከይ ነይሩ። ኣነ ከም ሰበይ ክንሃድም ከለና ጥር ኢለ ምስ ወረድኩ፣ ቧ፣ ያ ወዲ ጋሽ፣ ክንደይ ርኢና መጺና፣ ክንደይ ሓሊፍና፣ ሳብዚኣ ክትሓልፈና ኣስግረን በጃኻ ገለ ብለኒ። ከም እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ፣ ምሳኺ የለን ዘረባ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መጺእኩም እኒኦኹ። ካብ ጽበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ስለ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ህይወት ኣብ ክብድ ዝበለትሉ እዋን፣ ኣብ ኣእምሮና ዝጭነቐሉ እዋን፣ ነገራት መንፈስና ክርበሽ ከሎ እዋን፣ ጸሎት ምጽላይ ከይንርስዕ፣ ድንን ኢልና ንኣምላኽና ክንጽልየሉን ክንልምኖን ጥራይ ዝግበአና። ንሱ እዩ ኩሉ ዝከኣሎ። ካብ ጭንቀት፣ ካብ ሕሰም፣ ካብ መከራ፣ ካብ ጸላእትና፣ ካብ ኩሉ ዝሕልወና ሓደ ንሱ ስለ ዝኾነ፣ ድንን ኢልና ንኣምላኽና ጸሎትና ንዕርግ። ኣምላኽ ኣቦይ፣ ኣይትሕድገኒ፣ ቁሊሕ ደኣ በለኒ፣ ካብ ዘለኾ መከራ ድማ ኣውጽእኒ። ኣይትጋደፈኒ፣ ንስኻ ለዋህ ፈቃር ኣምላኽ ኢኻ። ኣነ ዝገብሮን ዝኸዶን ድሓስቦን ኣይፈልጥን እየ እሞ፣ እግዚኣብሔር ኣቦይ፣ ብዓይኒ ምሕረትካ ጠሚትካ፣ ካብዚ ኣብ ውሽጠይ ዝስምዐኒ ዘሎ ነገራት ቅንጥጥ ኣቢልካ ኣውጸለይ ኢልና፣ ናብኡ ክንጥምትን ክንልምንን ክንጽልን ጥራይ ዝግበአና። ዓዲ ንዒቓትና። ተናዒቕና። ብፍላይ ኣነ ንስኻንሲ ከቢድ ንዕቀት፣ ልዕሊ ዓቐን። ገለ እዛ ዓድስ ብዛዕባይ እንታይ ትብል ኣንታ? ህኩይ፣ ኣይሰርሕ፣ ኣይነፍር፣ ኣይወፍር ትብለካ። ክሳብ ክንድኡ? ወ። እዋይ፣ እዝንስ ንዋንኡ ጓና እዩ ክበሃልሲ ሓቂ እታ። ከምኣ ክብሉኒ ሰሚዐ ኣይፈልጥን እየ። ኣበይ እሞ ክሰምዖም? ኣበይ እሞ ክሰምዖም? ስምዓ እንዶ። እወ። ዓዲ ንዓይ ከታ ትብለኒ። ሰኽራም፣ ጢኖ፣ ብሩለ፣ ጥርሙዝ፣ ኣርቆቆም፣ ኣርኮል። እዋይ፣ እዛ ዓዲ እዚኣ። ኣታ መወዳእቱ ሳይናታ ክንከውን ኣብዚኣ ኮፍና ኣይንምርዖ፣ ሓዳር ኣይንገብር። ኣይ። ከምኡ ይትበል። ኣባይ ናባኻ ንትረፍ እምበር፣ ኣኮታተይን ሓወቦታተይን ኣደይ ሰዲዳቶም ኣላ ናብ ሓንቲ ቆልዓ ክሓቱለይ። ጓል ሰብ ክተምጽእ? እንታይ ደኣ? እንታይ ክትገብራ? እንታይ ክገብርዎ እንድዮም ደምጽወን? እንታይ ክተብልዓ? ዝበላዕክዎ ትበልዕ። ዋ፣ እሞ ዝበላዕኻዮ ትበልዕ ዶ? ምዃን ሓቅኻ ኢኻ። ቀደምሲ ዝበላዕክዎ ትበልዕ ኢልካ ተምጽኣ ነርካ። ሎሚ ግን ዝበላዕክዎ ትበልዕ ተኾንካ እየ ድመጽእ እየ እንድብላኻ። ከቢዱ እኮ። ከቢዱ እወ። ደሓን ዕድለይ ክርኢ እየ። ደሓን። ስማዕ እንዶ ወዲ ሓትነይ። ከመይ ውዒልካ እሞ? ጽቡቕ። እንታይ ደኣ ቀትሪ ምድሪ ብገዛ? ሰብኣይ ዶ ቀትሪ ምድሪ ብገዛ ዶ ኮፍ ይብል? ኣንታ ወዲ ሓትነይ ተኾንካ፣ ንስኻ እኮ ኢኻ፣ ንስኻ እኮ ኢኻ ጋሻ። ንስኻ ኢኻ ትዘውር እምበር፣ ንኣና ወዲ ዓዲ እንድየ። ኣንታ ንሕና ደኣ እሞ ምሸት እንዲና ንዘውር፣ ምሸት እኮ ኢና ንዘውር። እቶም ደቂ ዓዲ ግን ቀትሪ እዮም ዝዘውሩ። ንሪኦም ኢና ኣብዚ፣ ሓቂ ምሽ? ቀትሪ እኮ እዮም ዝዘውሩ። እዚ ናትካ ፕላን እዩ ወዲ ሓትነይ ማዕረይ። ስማዕኒ እንዶ ክነግረካ። የዕሩኽ ገለስ ኣለዉኻ ዶ? መሊኦም። እንታይ ኢልካ እዮም ደኣ? የዕሩኽ ትጻወቱ ገለ? ወዲ ሓትነይ፣ እስኪ ናትካ እያ መስለኒ። ንጻወት እምበር እንታይ ደኣ? እንታይ ትጻወቱ? ቢላርዶ ገለ? ኩሉ ኣብዚ ዓድና ዘሎ ኩሉ መጻወቲ ንጻወቶ፣ ባሕሪ ንኸይድ፣ ቢላርዶ ንጻወት፣ ኩሉ እንታይ እሞ። እሞ ንዓባ፣ እዚ ኩሉ ዶ ብለይቲ ዶ ይግበር እዩ? ዋ፣ ቀትሪ፣ ብቐትሪ እኳ እዩ ዝግበር ሕጂ። እንዶ ዘወር ኢልካ ምጻእ። ደሓን ደሓን ወዲ ሓትነይ፣ ስኢልካ ዕረፍ፣ ጸሓይ እዩ ዘሎ፣ ነዕርፍ። ዘወር ኢልካ ግን ዘይትመጽእ። ናበይ ክዘወር? ኣንታ ይርዳእካ እንድዩ። ኣብዚ ከባቢ ዘወር ዘወር፣ ሓደ 10 ደቂቕ ገለ ዘወር ክትብል ኣይትኽእልን? ዋ። ኣንታ ወዲ ሓትነይ፣ ንስድራኻስ ቶንኪርካስ ንዓና ክተሰንክለና? ቁሩብ ከ ሽወያ ዒብ ደይትገብር፣ እንታይ ኮንካ እታ? ኖ፣ ኖ፣ ተረዳእኒ። ተረዳእኒ እሞ እንታይ መንእሰይ እንዲኻ። ሕጂ ዘወር ዘወር ዶ ትብል ኣብዚ ከባቢ ይርዳእካ ኣሎ ምሽ? ኣታ ስቕ ዶ ትብል፣ ሓደ ትደቅሰና። ወይ፣ ወዲ ሓትነይ መዓረይ፣ ስኢልካ በቃ፣ ጸሓይ ዓድና ሰክለፍልፈካ ኣሎ መስለኒ። የዕርፍ እንዶ ስኢልካ፣ እንታይ ዝገበረት መርዓት የዕርፋ እንዶ። ኣንታ ኣይርዳእካ እንድዩ፣ ቁሩብ ኣይርዳእካ እንድዩ፣ ቁሩብ እንዶ ዘወር ዘወር እንዶ ኣታ ግደፈና በጃኻ ኢለካ። ኣነ ከዓ ሪፈደኒ ሕጂ ክዘወር ኣይደልን፣ ፀሓይ በርቲዓትኒ ኣላ። ጥዕምቲ ንፋስ እኮ ትመፅእ ኣላ፣ ትነፍስ ኣላ፣ ትርኢ ኣለኻ? በጃኻ ኢለካ እስከ ከልየና ዋ። ካልና ከይኣኽለና መፂኻ ንስኻ ጭንቀት ትኾነና፣ ግደፈና እንዶ ተገናካ ኢለ። ስምዓኒ እሞ፣ እዛ ንፋስ ንስኻ እንተጠቐምካላ፣ ንሕና እንተጠቐምናላ፣ ኣይ፣ ቁሩብ ኣይርዳእካን ድዩ? ቁሩብ ኣይርዳእካን? እንታይ እሞ ክርዳእኒ? ኣብ ምንታይ ኣለና እሞ ሕጂ? ኣብ ምንታይ ኣለና? ወዲ ሓትነይ? ኣብ ገዛ፣ ኣብ ፅላል፣ ኣብ ዓራት። ኣብ ዓራት ኣለና ሕጂ። ኣብ ዓራት። ወይለከይ! ዘይንሰምዖ ዘይብልና፣ እናተተማስከ፣ እናተተማስከ፣ ሰበይቱ ገዲፉ ውሽማ ሒዙ፣ ውሽማ ሒዙ፣ ደቂሱ ኣሎ። ሰበይቱ ኸዓ ብሓበሬታ ኢድ ከፈንጂ ሒዛቶ፣ ደንጎላ ሒዛ ውፃእ፣ ውፃእ ትብሎ ኣላ ኣብ ትግራይ እዩ። ምውፃእ ኣብዩ ፈሪሑ። በልዮ፣ በልዮ ዳ ዝሓፍተይ፣ እስኪ እዝግዮ፣ እዝግዮ፣ ኣታ ጸም ምድሪ፣ ጸም ምድሪ ዳታ ውሽማ ሒዝካ። እይ፣ እንታይ ይገብሮ? ንኺድ እስኪ እንዳሰትና፣ ንኺድ እስኪ እንዳሰትና። እዝግዮ። ሆቴል ዶ? ዝኾነ መጠረሽትኡ፣ በቃ ክወፅእ እንተኾይኑ ተኣለዩ ኢሎም እልይ ኣቢሎማ፣ ሃዲሙ ኸይዱ ኢሎም፣ ክወፅኡ ስድራ ፀውዑ ተባሂሉ፣ ሕጂ ጉዳይ ኣብ ሽምግልና በፂሑ ኢሎም ማለት እዩ። እንታይ እሞ ክንብል ኢና? ሕማቅ ግዜ በፂሕና፣ ሕማቅ ግዜ በፂሕና፣ ሕማቅ ግዜ በፂሕና። እዞም ኣሕዋት ኣየሳእነና፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ኣይትሓዘለይ ኢኻ። ካልእ ብድሕሬኻ ልኡኽ ናይ ህግደፍ ኮንካ ኢኻ ዝስምዓኒ። ስራሕኻ፣ ተግባራትካ ክሪኦ። ምኽንያቱም ኩሉ ተግባራትካ ንሻዕብያ፣ ንጸላኢ፣ ንህግደፍ ገለ ዝከላኸል እዩ። ቢኮዝ እንታይ ኢኻ ትገብረና? ሓደ ክነግረካ። ናብ መን ክልእኸኒ ንዓይ ትባል? ናብ መን? ስራሕ እኮ እዩ። እወ፣ እሞ ናብ መን ገንዘብ ኣሎ። ኣነሲ ሜሮን ሓወይ ተኸራኺብኩም ንዓና ዕድል ሃቡና እሞ። እሞ እንታይ ክብለካ ደኣ እሞ? እንታይ ትገብር ኣለኻ መሲሉካ? ጽቡቕ ሓወይ፣ ደስ ዝበለካ በለኒ። ናይ ጸላኢ ዘረባ ኣይትዛረብ ባ። ከም መንእሰይሲ ናብ መን ክልእኸኒ? በርጌድ ንሓመዱ ትብለና። ሓደ ናብ መን ክልእኸኒ? ብሩር፣ ሓደ ጸላኢኻ ኣነጺርካ ፍለጥ። ወይ ህግደፍ ኩን ክንፈልጠካ ከም ጸላኢኻ ነቐምጠካ። ተረዲካ ኣሎ? ከም ጸላኢ ህዝቢ ኤርትራ ማለት እዩ። ወይ ከዓ ደላይ እንታይ ኢኻ በዚ ንደለይቲ ፍትሒ ተጸልም። ከምኡ እንዳሎም ዝገብሩና እሞ እቶም ህግደፍስ ካብዚ ሓሊፎም እንታይ ዝገብሩ እዮም? እስኻ ይኹን፣ እስኻ ይኹን ህግደፍ እብለካ ኣለኹ። ንኤርትራ ኣብዚ ሓደጋ ዘውደቓ ጸሊምን ጻዕዳን ዝበሃል የለን። ህግደፍን እዚ ብርጌድ ንሓመዱን ገለ ዝበሃል ነገር የለን። እዚ ኸዓ ሳልሳይ ክነግረካ ኣብ መንገዲ ክልተ መኣዲ ምብላዕ እዩ። ከምኡ ዝበሃል የለን። ከመይ ጌርካ ህግደፍን ደላይ ፍትሕን ተወዳድሮ? ንዓይ ሃበኒ፣ ኣነ ክዛረብ። ጽናሕ፣ ከመይ ጌርካ ተወዳድሮ? ደላይ ፍትሕን ህግደፍን ሲ በጃኻ ኢለካ። ኦኬ፣ ደሓን እታ ናይ መኣዲ ትባል ሓወይ ኣብዚኣ። ባይ ዘ ወይ፣ እንተኽኢልና ቡፌ መኣዲ ርኢኻዮ ኣለኻ? ኖርማሊ ንቃለሰሉ ዘለና ዕላማ ብቐንዱ ሲ ቡፌ መኣዲ ጌርና ኣብ 10 ክንበልዕ እዩ። ሕጂ ንሕና መኣዲ ተሳኢኑ ኢና ንዛረብ ዘለና። ወሸለ ሰለስተ መኣዲ፣ ኣርባዕተ መኣዲ ተቐሪቡ፣ ካብ ኣርባዕተ እኮ ኢኻ ትጸባሕ ኣብ መርዓ ከይድካ። ኣንታ ካብ ቡፌ። ሓወይ፣ ወዲ ሰብ እኮ ስለዚ ሲ ይብለካ ኣለኹ፣ ናይ ኤርትራውያን፣ ኖ፣ ኖ፣ ጽናሕ። ከማን ንቃለሰሉ ዘለና ዕላማ ብቐንዱ ትባል ኣርባዕተ ሓሙሽተ ዓይነት ጸብሒ ተቐሪቡ ሲ ደስ ዝበለና ካብኡ ክንበልዕ እዩ። ሕጂ ንስኻስ ኣብ ክልተ ጸብሒ ትብል ሲ ክልተ ጸብሒ ከሎ ድዩ? ህግደፍን ብርጌድ ንሓመዱስ እንታይ ጸብሒ እዩ ዘለኩም? እንተለኩም ከኣስ ወይ ዝቐጠነ ጸብሒ እዩ፣ ወይ ዝዓሰወ ጸብሒ እዩ፣ ወይ ዝተባላሸወ እዩ። ሶ ኣነ እንታይ ብለካ? እንታይ ገበረ ኢኻ ንስኻ ኸ? ሓራይ ናትካ ምጻላ በል እስከ ሓራይ ስኢልካ። ኦኬ። እዚ የለካ ሓደ ጽናሕ ሞ ሜሮን ጽናሕ ጽናሕ። ካብ ምውርዛይ ስኢልካ ለመጽመጽ ምባል ማለት እቲ ዘረባ ሲ ወይ ናትካ ኸኣ ትወራዘ ኢኻ ዘለኻ። ህግደፍ ኣይረብሑን ትብል ኣለኻ። ንሕና ኸኣ ኣይንረብሕን ትብለና ኣለኻ። እንታይ ኢኻ ጌርካ እስኻ ንበይንኻ ረቢሕካ? ኣስመራ ከይድካ ዋን ነሽን ኔርካ፣ መራሒኻ ኣስመራ ኣትዩ ናብ ኢሳያስ ከይዱ ተደቢሩ ይልሕስ ኣሎ። እንታይ ኢኻ ትዕለና ኣለኻ? እሱ ይኮነ፣ እሱ መራሕትኻ። መራሒ ኣስመራ ምኻድ ምሳይ ተዘተሓዝ ኣሎ። እንታይ ኣለ? ዋ፣ መራሒኻ ኣስመራ ተኣትዩ ደኣ እሞ ብመን ዲኻ ትምራሕ ኔርካ? ዋ፣ ዋ፣ ማለት ኣተሓሳስባኻ እንታይ ድዩ? ኣይ፣ ጽናሕ፣ ኣብዚኣ እንታይ ኣሎ መሲልካ? ኣዋን ሜሪ፣ ሓላፊኹም ሲ ቀትለን ቢልክ ትብል ጸኒሕካ እኮ። ብኸመይ ትተኣሳሰር ኣላ እዚኣ? ክነግረካ ኣነ ሓላፊ ከነስመራ ሰዲድካስ በዚ ንዓናስ ክነግረካ ሓላፊ ናበይ ክሰደ ክትነግረኒ? ንዓይ በዚ ክቀትሉን እንዳበልካናስ ኣስመራ ከይድካ ሰዲድካዮ። ንዓይ ዕድል ሃበኒ። ተረዲካ ኣሎ? ንዓይ ዕድል ሃበኒ። ያ ጀማዓ ዘይትገብሩ ዘይተብሉ ዳሓራይ ፅንሑ ንበኩም እሞ እዛ ናይ መራሒ ዝበላ በጃኹም ሓንቲ ከነብላ እዚኣ። ሕጂ እንታይ መሲልካ ቱፓክ ነብሲ? ኣባና ኣብ ዋን ኔሽን እንታይ ነይሩ መሲልካ ቱፓክ ነብሲ? ኩላትና ዓቕሚ ነብስና ሓሳብ ዝነበረና ሰባት ኢና። ሕጂ ነፍሲ ወከፍ ሰብ ከዓ ነናቱ ሓሳብ ኣለዎ። ሕጂ ኣብ ዋን ኔሽን እንታይ መሲልካ? ዳንኤል ናቱ ሕርያ ናቱ ምርጫ ይወሲዱ። ንምርጭኡ ከዓ ኣነ ኣይምልከተንን እዩ፣ ግን ኣይቅበሎን እየ። ኣብ ስልጣን ዝመርሓካ ዝነበረ ሰብ ኣስመራ ኣትዩስ ኣይቅበሎን ካብ ዋን ኔሽን ስብለካ ኣለኹ። 2020 እንዴ 22 ብወግዒ ብደብዳበ መልክዕ ስንብታይ ገሊፀ። ካብ ዋን ኔሽን ባይ ዘ ወይ ንኣፍልጦ ኮነካ ኣብ ፌስቡክ ኣለካ፣ ከይድካ ረኣዮ። ብወግዒ ኣብ 2022 ገና ዝኩሉ ከይኮነ ኣብኡ ዝተፈላለየ ምክንያት ብዘየገድስ ሕጂ ኣነ ዝነበርክዎ ከቃልል ኣይደልኒ ወዲኤ። ዳንኤል ከዓ እንድሕር መሪፁ ዋላ ናይ ኢሳያስ ኣምባሳደር ክኸውን ይኽእል እዩ። ከም ኩሎም ናይ ኢሳያስ ንኢሳያስ ዝቃወሞም ከዓ ይቃወሞ። ካብ ዝወፀ ካልእ ዘረባ የለን። ኣባና ኣብ ዲሞክራሲ ኢና ንኣምን። ዳንኤል እንድሕር መሪፁ ህግደፍ ኮይነ ፍታሕ ከምፅእ ኢሉ ዋላ ጣሊባን ይኹን እሞ ደሓን እቲ እሱ ባዕሉ ፍለጥ ዋላ እወ እሱ ንዓይ ኢኻ ንስኻ ትሓተኒ እምበር ናይ ዳንኤል ኣይኮንካ ንዓይ እቲ ሰብ ናቱ ይውሰድ እሞ እቲ ካልእ ዝመፅእ እንታይ መሲሉካ ሜሮን? ኣነ ኻ ናተይ እየ ዝወስድ። እወ። ሸላይ ግን ውላድ የብልካን ብሓቂ? የብለይን። ኣነ ደፋር እኮ ኣይኮንኩን። ኣየጋጠመካን እምበረይ ትገብር እንዲኻ። ዋ፣ ሓንቲ መዓልቲ ገጢሙኒ ነሩ ቀደም። ደሓብል ኢልካ። ሰሚዕካ ኣብ ስዊዝ እንዲ። ቀደም ሰሚዐያ። ወረ ሕባኒ። ሻሕ ኣብልዮ ኢልካያ ሽዑ ዝከረኒ እንድዩ። ብድሕሪኡ ኸ እሞ ኣየጋጠመካን? ና፣ ይጥንቀቕ ሕጂ ዳ ኮንዶም ገለ ዝሮ። ወይ ከዓ ያ ብሳክት ከዓ ያ ኖርማል ከዓ ያ ጨሪመ ገለ ካብ ዘይኮንዶም ተገለ ደሓን ይርዳእኒ እየ። ኣሃ፣ ኦኬ። ግን ክስታይ ኣይትገብርን ትኸውን ናትካ? ኣይተጠንስን? ቸቸት፣ ቸቸት የጥንስ እዩ። ተኾን ዘይጥንስ። ዋ። Are you sure ሸላ? ሓደ ሓደ ግዜ ኣወዳት ኣለዉ ብቐሊሉ ከጥንሱኻ ዘይክእሉ። ዋ። ያ። ናትና ዳ ይጥንስ እዩ። ዋ። ዋ። ታንክቲ ፊልም ኣብኡ ትብሊ። ክስታይካ ይጨኑ ዶ? እንታይ? ስፐሪንግ? እዋ። እዋ፣ ጨኒ እምበር ታዲያ። እንታይ እንታይ ጨኑ? ተነጊርካኒ ጨኑ እንታይ እንታይ? ሓቂ የጥንስ እዩ ናትካ። ብርቱዕ እዩ። በደሓን ክንፍትኖ ኢና። ቀልጥፍ ኮመንት ይትርአ። ሕጂ መዓዝ ክጨንዎ እሞ ኖ፣ ኖ፣ ቅድሚ ሕጂ እምበረይ። ድዒ ዝተባሃል ኩሎም ብዙሕ። ኦኬ። ደሓን ከመይ እንተጨኒ ማለት እዩ ተውልድ? ከመይ በረኪና። እንተጨኒ? በረኪና። በረኪና? እዋ። ስፐሪም በረኪና ድጨኒ? እዋ። ዋ። በረኪና፣ ብሊች ምሻ ኣሎ በረኪና፣ ኣብ ኢድካ ኣብዚኣ ግበራ፣ እታ ናትካ ንብረት፣ እታ ናትካ ክስቲ ኣብዚኣ ግበራ፣ ሽዑ ጭነወን ክልቲኤን፣ ሓንቲ ዓይነት ጨና ኣለወን። ኣነ ግን ይቕፅዓ ነይረ። ኣቂማ ክዛረብ፣ ኣደይ ኣዝያ ሓያል ተቓፃዒት እያ። ብፍሉይ ትዝክሮ ካብ መቕፃዕቲ ናይ ኣደይ ቅዱሳን እንታይ ኣሎ? ብፍሉይ ዝዝክሮ፣ ኣብ ስራሕሲ፣ በይነይ ደ ኮይነ ንእሽተይ ማለትሲ፣ እዋ። ይኣቢ ነይረ ስራሕ። ከምዚ ዝግበር እንተኢላትንስ፣ ኣክንዲ ባህ ኢሉኒ ቀልጢፈ ዝሰርሕሲ፣ እዋ። ዕሚም እዩ። ሕጂ ኣልባ ሕቆን ኢላኒ ምሸት። እዋ። ሕቆን ኢላኒ ሓቁን። ሕጂ ኣልባ ክትሓቁን ከለኻ እንታይ ኢኻ ትገብር? እዋ። ናቱ ዜማን ደርፍን ኣለዎ። ኣልባ፣ ኣልባ ማለት፣ ጸባ ብራሕ። ጸባ ምስ ረገአስ ምስ ረገአስ ተሓቑኖ፣ ካብኡ ከዓኒ ልኻይ ይወጽእ። ልኻይ ወጺኻ ጠስሚ ኸውን ማለት እዩ። እዋ። ካብ ጸባ ተበጊሱ ምርጋእ፣ ድሕሪ ምርጋእ ከዓኒ ምሕቋን። ተሓቑኑ ምሕቋን፣ ተሓቑኑ ምስ ተሓቆነ ከዓ ብራሕ ኸውን፣ እቲ ልኻይ ከዓ ጠስሚ ኸውን። እዚ እቲ መስርሕ ናይ ኣልባ። እዋ። ሕጂ ይሓቑኖ። ሓቑኖ ክቐልጥፍ ደልየ፣ ማለት እዋ። ቀልጢፈ ክድቅስ፣ ንጽባሒቱ ከዓ ንግሆ ወፍር እየ። እዋ። ይሓቑኖ፣ እንታይ እንዳበልክ እየ ዝሓቑኖ? ኣልባይ ቦሎሎ፣ ጻዕየለይ ቶሎ፣ እንተዘይጽዒኻ፣ ብምራን ማሕለኻ፣ ክትቅጻዕ ኢኻ፣ እንተጽዒኻ፣ ጣዕዋ ንዓኻ፣ ኣደይ መረሴን፣ ምሳር ሃባኒ፣ ምሳር ንምንታይ፣ ሓጹር ክበትከሉ፣ ሓጹር ንምንታይ፣ ደንበ ክሰርሓሉ፣ ደንበ ንምንታይ፣ እዋ። ኣሓ ክሰፍራሉ፣ ኣሓ ንምንታይ፣ ዒባ ክሓርኣሉ፣ ዒባ ንምንታይ፣ ድኾን ክሰርሓሉ፣ ድኾን ንምንታይ፣ ኣብዛ ድኾን ምስ በጻሕኩ፣ ተበልክዋ ናብዛ ዓንዲ። ኣብ ክልተ እዛ ኣልባ ጭድድ ትብል። ትርብዕ ኢላ። ወዲቓ። እሰምዓ ነይረ ኣደይ ቅዱሳን። እወ፣ በቲ ኮይና ትሰምዓ ኣላ። እወ። ከምኡ እንዲዮም፣ ከምኡ ጸባ ሙሉእ፣ ኣልባ ሙሉእ ጸባ፣ ብዙሕ እዩ። መሬት ምልእ። ዋይ! ወዲ እዛ ሌላ መጽያ፣ እወ። ገመድ ገይራ ማሕላኻ ኣሎ። እወ። ኩለ ይልክዕ። ቅልጥ። ቅልጥ ኣቢላ ኣሲራ። እወ። ኣብኡ ኣሲራት ንበሊ ፍትሒ ንክድቅስ እያ። ተኣሰራ እያ። እዚኣ ሓንቲ ካብተን፣ ትእሰር ከዓ ነይርካ ኢኻ? እወ፣ ኣብ በርበረ ዕጣን ነይሩ ድዩ? እወ፣ ዋላ ምዕጣን እውን ነይሩ። ብሕሪት ኣብኣ ተኣሲረ ተቐፊለ ሓዲረ። ብድሕሪ እውን ሓንቲ፣ ፋፋ ገለመለ ስርቅስ ጽቡቕ ኣይኮነን። እወ። ኣዴታትና ንፉዓት እየን። እወ። ኩሉ እየን ዝምህራኻ። እወ። ሕጂ ፋፋ ናይ ረድኤት ድዩ ገለመለ መጺስ እወ። ኣብቲ ውሻጠ ነይሩ። ሕጂ እቲ ቁሕም ጥዑም እዩ። ናይ መዓወሊ መጀመርታ ሃይ ስኩል ገለ እንዲ ዝበሃል እሱ። ክትመጽእ ከለኻ ፍሬሽ ፍሬሽ እዮም ዝብሉኻ። ድሕሪ እስኻ ኸዓ ፋራ ክትበሃል ኣይትደልን ኢኻ። ያ። ኣብኡ ኢኻ ትጅምሮ እቲ ጣጣ። ሓፍሓፍ እንዳበልካ ሽዑ ትኸይድ። በቃ ነደይ ንእሽተይ ፍንጽግ ድበልክዋ ማለት እዩ። እወ። ምስ ኣጓልት ገለ ምፍናው ቀደም ጥዑም እዩ ነይሩ። ማለት ዓርኪ ትሕዝ ገለ መለታት ኣጓልት ገለ ሴክስ የለን። እወ። የለን። ስቕ ኢልካ ዓመት ሙሉእ ኢኻ ትዘውር። ከም ዓርክኻ ትፍለጠልካ ጥራይ ኢኻ ትደሊ እምበር እወ። ገዛ ተብጽሓ ቻው ኢልካያ ትምለስ። ንጽባሓይቱ ትቆጽራ። ከምዚ የለ ቀያይርካ ገለ መለታት ማይ ጥምቀት ላተርያ ድበሃል ነይሩ። እወ። ኣብኡ ሽዑ ኸዓ እንድሕር ጻባ ጽማቕ ተይላ ፋራ እያ። ፋራ ከይትበሃል ሻሂ እያ ትብል። ዋ። ዋ፣ ናይ ፋራታት እዩ። እዚ ከፍ ዝበለ ተገላቢጦሽ። ዋ፣ ናይ ፋራ እዩ። ሻሂ፣ ሻሂ ኢኻ ትብል ናይ ደቂ ሹቕ። ሻሂ። እወ። ሻሂ ንሰቲ፣ ገለ መለታት ንዕልል፣ ዋላ እታ ምስ ዓሜላ። ነውሪ እዩ። እወ። ዋ፣ ከቢድ እዩ። ከመይ ጌርካ? ከማንስ ከተፋንዋ ከለኻስ ካብ ካሊእ መንደር እንድያስ፣ ካብ ካሊእ መንደር እንዲኻ ናብቲ መንደራ ከተፋንዋ ከለኻ፣ ኣብቲ ጥቓ ናይ መንደራ ክትበጽሕ ከለኻ፣ እቶም ደቂ መንደር እውን ከይርእይዋ፣ ቻው እሞ ገለምታ ጽባሕ ይራኸበና፣ ብጣዕሚ እየ ዝፈትወኪ፣ ገለ፣ እሺ፣ ገለ ኢላ። ብርሃ ማለት? በቃ፣ ቻው። እዚ ካሊእ ጥያቄ ገለ የለን። ስለምንታይ ከምኡ ኢልካ? ልክዕ ኣነ ንምሳሌ ሲ ማሕበራዊ ናብራ ገለ እየ ዝዛረብ፣ ማለት ዝኾነ ሽም ሰብ ኣየልዕልን እየ፣ ዘየድሊ እምነታት ኣይትንክፍን እየ፣ ዘይፈልጦ ፖለቲካ ብጥልቀት ከዓ ክኣትዎ ኣይክእልን እየ። ግን ህይወት ባዕሉ ፖለቲካ እንድዩ። ገሊኦም ንምንታይ ጸልኡኻስ ዘይትፈልጥ ይፈትዉኻ፣ ይፈትዉኻ ምሽኦም እዩ። ድሕሪ 6 ወርሒ ጸልኡኻ። ኣጽሊኦም ድዮም ጸሊኦምኻስ? ወይ ናህካ ዘረባ ድዮም ጸሊኦም ጸሊኦም? ተዝነግሩኻ ጽቡቕ እኮ። ኣነ ምሳኻ መቐረብኩ፣ ግን ዘረባኻ ኣይሓይበለንን ኢሉካ ትሓቶ። እንታይ ድዩ ገይረ ትብል፣ ምእንቲ ክትእረም፣ ካልእ ግዜ ክትእረም። ከምኡ ክብለካ ስለ ክፈትወካ ይፍለጥ፣ ክጸልኣካ ይፍለጥ። እንታይ ደኣ ኾንካ ተበልካዮ ኸ? እንታይ ደኣ ኾንካ ጸሊእካ እንድሕር ኣይምልሰልካን ወረ? ዋ። ዋ። እንደ ዘይተማሃረ። ናብቲ ይርኢ። ዋ። ያኸ ሓደ ሲ ባዕሉ ሰላም ከም ዘይብሎ ኮይኑ ባዕሉ። ኣነ ሲ ሰላም ከም ዘይብሎ ባዕሉ ገጹ። ቅድሚኡ ግን ሰላም ብለካ ነይሩ። ኖ፣ ኖ፣ ባዕሉ ሲ ሰላም ከም ዘይብለኒ ኮይኑ ካብ ገለ እንዲ መጺኡ። ሕጂስ ከመይ ይብል? ሕጂ ኣነ እንታይ ይብል? ኦ፣ ሰብኣይ እዚ ሰላም ዳሕራይ ገሪምና ኣነ። እንታይ ኮይኑ? ዳሕራይ እንታይ ኢሉ? ንሱ ስለምንታይ ሰላም ዘይብለኒ ኢሉ ንኻልኣት ሰባት ዋ፣ ገጽ እናኸልአካ ዶ ሰላም ትብላ? ሰላም ዘብል ገጽ ክትብል ኣለዎ። ፍሽኽ ትብል። ሰላም። እወ። እምበር ከምዚ ድልየታት። ከምዚ ዋ፣ ክበልዓካ? ከምዚ ሓደ ወንጀል ዝገበርካሉ እወ። ወይ ኣቦኡ ዝቐተልካሉ ዋ። ወይ ገንዘቡ ብንግዲ ይትራኸብ ብገለ። ሕጂ እዚ ከምዚ ጸገማት ኣሎ። ግን ብናቱ ስታይ ከዓ ናይ ሕብረተሰባት ጉዳይ ጥዑማት ኣብዚ ከተማ ከዓ ኣለዉ። ሰብ ናቱ ክተጥፋ ጥዑማት፣ ብሩኻት፣ ሕውነት ዝፈልጡ፣ ፍቕሪ ዝፈልጡ ከዓ ኣለዉ ማለት እየ። ገሊኦም እኮ ብሰላምታ ብፍላይ ከምዚ ዝበልካዮ የጋጥም እኮ። ነናቱ ፎብያ ኣለዎ፣ ምስ ሰብ ቦታ ሓው። ኣነ ሕጂ ወይ ኣይቃልዓን እየ፣ ሕጂ መዓት ሰብ ግጥመኒ እዩ፣ ገለ ብኸምዚ ፈሪሕ እዩ፣ ገለ እንጭዋ ዶ፣ ገለ መለ፣ ገለ። ሕጂ ካልእ ፍርሒ ዶ ክነግረካ፣ ኣነ ዘኸይፈኒ ነገር፣ ኣነ ሓደ ዓርከይ ኣሎ፣ እዚ ሽም ኣይትፅዋዕ እንዳተባሃልና እንዲና ፀገም ዶ። ሕጂ ክነግረካ እየ። ናይ ፀልማት ፎብያ ኣለዎ ከዓ እሱ። ፀልማት ኣይፈቱን። ሕጂ ድኳን ከዓ ኣለዎ። ዝኸፍአ ነገር ከዓ ድኳን ከዓ ንግሆ ባኒ ባዕልኻ ኢኻ ትመፅእ። ወጋሕታ ሰዓት 3። ወጋሕታ ሕጂ እሳ እንዲ ጸሊእዋ፣ እዛ ድኳን ኣነ እየ ሒዛኒ እብሎ። እንታይ ኮንካ? ኣነ ምሸት ገለ መለ ዝኾነ ነገር ክትራን፣ ኣበይ ኣሎ ክትራን? ኣበይ ርኢኻ ክትራን? ስቕ እስከ በል። ተሲእኻ ለይትኻ ባንኻ ተምጽእ፣ እንዳ ቀንዲ በልካ። እወ። ገለ መለ ኢሎሞ። ፎብያ ስለ ዘለዎ ጭንቀት ገይሩ ወዲ፣ እታን ጽርግያ ጽርግያ ቤላ ከይድዎን። እወ። ኣብታ ምሸት ምስ ኣተወ ግን፣ እታ ጸልማት እቱ ምስ በለ ጸቕጢ ገይሩ። ካብ ጽርግያስ ናብቲ ገዛውቲ። ኣዎ፣ ያው፣ ናብቲ ገዛውቲ። በዚ መጽያ ድዩ የተባህለት ሻሞጥ? ላጭ ምስ በለቶ። ኣዎ። ኡይ፣ ኣንታ ካብኡ ኢኻ። ኡይ እንዳበለ ባኑ ደርቢ ገለ በለ እቶም ገዛ ኣሕዋቱ ወጺኦም። ኣንካ ኢልናኩም ኢና ስኢልኩም ክሳይ ትገብሩና ገለ መለ። እንታይ ኮይኑ? ተራእይዎ ባኑ፣ ሳይክሉ፣ ሞባይሉ። እንታይ ኮንካ ትብል? ኣኽቲርኩምና። እንታይ ድዩ ኮይኑ? ወይ ካላማሬራ ናይ ባኒ ሰበትዮ። ካላማሬራ ኢኻ ታራይ። ሓንቲ ጓል ኣብ ውሽጢ ሓደ ወርሒ ሰለስተ ዓይነት ሰብ እያ ትለዋወጥ። ቅድሚ ናይ ኣዴታት ዝመፀሉ ሰሙን በቃ ነገር ድለይ እዩ ዝመፃ። በቃ ሆርሞናታ ስለ ዝለዋወጥ በቃ ብጣዕሚ እያ ትርበሽ። ኩሉ ነገር ኔጌቲቭሊ እያ ትርድኦ። በቃ ዋላ እሳ ተጋግያ እስኻ ይቕሬታ ክትሓትት እያ ትደልየካ። እሳ ከዓ ፍፁም ዋላ ተጋግየ ትጋገ ይቕሬታ ትሓትት ናብ ሰዓት እዚ። ቁፅሪ 2 ናይ ኣዴታታ ዝመፀላ ሰሙን ከዓ ኣብዚ ታይም እዚ ከዓ እንታይ እያ ትኸውን? ቆልዓ እያ ትቕየር። በቃ ትንከባኸባ፣ ተቀባጥረላ፣ መሳጅ ክትገብረላ፣ ማይ ውዑይ ጌርካ ከብዳ ክትደርዛ፣ ውዑይ ዝስተ ነገር ክትቀርበላ። በቃ እዚ ነገር እዚ ብጣዕሚ እያ ትደልዮ። ኣብዚ ነገር ዝገበርካዮ ኣይትርስዖን እያ ብፍፁም። ሕማቕ ይኹን ፅቡቕ ይኹን ተተንከባኸቢካ ኣብዚ ክምለሰካ እዩ። እንድሕር ሕማቕ ጌርካ ኣብ ኩርምታ ቀርቂራታ ኣላ። ብጣዕሚ ኣብዚ ነገር እዚ ቆልዓ እያ ትኸውን። And then እቲ ናይ ምጭቕጫቕ ከዓ ዝቕፅልኦ ኣለዋ፣ ደው ዘብልኦ ከዓ ኣለዋ። ኣብዚ ዝተረፈ ክልተ ሰሙን ከዓ ናይ ደቂ ተባዕትዮ ፌቨሬት እዩ። ሕጉስቲ እያ ትኸውን፣ ሰላማዊት እያ ትኸውን። በቃ ኩሉ ነገር ፍሽኽ ፍሽኽ እያ ትብል፣ ደስተኛ እያ ትኸውን ኣብዚ ሰዓት እዚ። ኣብዚ ታይም እዚ ክትገብሮ ዘለካ ዝኾነ መደባት እንተ ደኣ ትሓስብ ኮንካ፣ ኣዕሩኽትኻ ንገዛ ክትዕድም፣ ናብ ፋሚሊ ክትገይሽ፣ ዝኾነ ፅቡቕ መደባት እሳ ኤንጌጅ ትገብረሉ ነገራት እንድሕር ኮን ሜክ ሹር ኣብዚ ታይም እዚ ክኸውን ኣለዎ። እቲ ምንታይ ኣብዚ እንድሕር ጌርካ ክተበላሽወልካ ስለ ትኽእል እዚ ነገር እዚ ክትፈልጦ ክትክእል ኣለካ። እዚ ነገር እዚ ዝብሎ ዘለኹ ሓቂ ድዩ ደቂ ኣንስትዮ? ኣብ ኮመንት ሴክሽን እስከ ጸሓፋ። ደቂ ተባዕትዮ ኸ ኣየንቲ እያ ቀንዲ ቻለንጅ ትገብረኩም? እዚ ዝብሎ ዘለኹ ሓቂ ድዩ? ባህርያተን ከም ዝለዋወጥ ክትፈልጡ ነይርኩም ዲኹም? ኣብ ኮመንት ጸሓፉለይ። ናብ ካልኦት ከዓ ሼር ግበሩዋ። ሓሳባቶም መታን ከቕምጡ። I love you all. Peace and love, guys. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ድሁልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ፣ you know፣ ኩሉ፣ ኩሉ፣ ኩሉ ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ ዓሰርተ ገለ መለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትብልካኒ? ዲሲፕሊን እንድሕር ኣለካ፣ ሪስፔክት እንድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ? ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ? ዲሲፕሊን፣ ትሕትና ክህልወካ ኣለዎ። ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ይትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። ኣነ ገዲፈ ግን ፋራ ኮይኑ። ስማዕ ኣሎ ዘርኦ። ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕልድ? ከመይ ማይ ኤክስ ደሓን ዲኻ? ወይዳ፣ መዓት ኤክሳት በዚሕና ኣብዚ። መዓት ኤክሳት። ኩይነይ። ኤክስ እዩ እንዲ ኩይነይ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ ሶሪ። ፋራ እኮ ኢላ ትንታ። ፋራ እንዲኻ ኮይንካ በቃ። እንታይ እዩ ዘጉድል እቲ ፋራ? እስከ እንታይ እዩ ዘጉድል ፋራ? ኩሉ ነገር ፍቕሪ ትፈልጥ፣ ገለ ትፈልጥ። I love you ተበልኩኻ ገለ ትብል፣ ኣይርዳእካን እዩ እስኻ። ጉንዲ ዝኾይነኪ? ጉንዲ ኮይንካ ጉንዲ። ቤቢ ተበልኩስ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ፋራ እውን ፋራ። ውረዲ፣ ንመን ዲኣ ክብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትፅረፍ እዮም ዒራ ድየ ኣለዉ ብዚ? ደሓን ዘርኦም ከዓ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ ምቕባል ዳ? ከም ሻሚ። ትዊነይ ሽም ኣብለካ ኣሎ ራእዮ። ትዊነይ ሽም ኣብለካ ኣሎ። ራይ ትዊነይ እሳ ድያ? እሳ መስለኒ። እወ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ 20፣ 20። ወይ፣ ወይ፣ ኣንስቲ ኣይትገብሮ። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? ማዕረ ከምኡ ዲኻ ፋራ? እወ ኣነ። እንታይ ግበር፣ ተፅዕቐለይ ኣለኺ እዛ ፋራ። እወ። እሲ እንታይ ድዩ መስለካ ዘርኦመይ? ባዕልኻ ኣይርዳእካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you ቤበይ። ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘርዓ፣ ከይትመልሰለይ እዛ ሕማም፣ ከይትምለስ እዛ ሕማም። እወ፣ ሓቂ። ማርያም ኢሎም። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሬ፣ ትወዳን ማርያም ምድሪ። ኣነ ንዓኻ ሓፍትኻ ምውሳደይ ባህ ደይበለካ፣ ስለምንታይ? ግን ክሓተካ ኣሎ። እስኻ ናይ ደገ ዲኻ እንታይ ኢኻ? ኦ ማይ ጋድ፣ ክትሓተለይ ትኽእል ኢኻ። የፕ፣ የፕ፣ ንዓባ ኣሜሪካ ምሉእ ይፈልጠኒ። የፕ፣ የፕ፣ እቲ ፕረዚደንት ናይቲ ዓዲ ከይተርፈ ንዓይ ይፈልጥ፣ ኦኬ? ግን ወላ ሓንቲ ትርኢትካ፣ ወላ ሓንቲ በቃ ኩሉ ነገርካ መደናገሪ ኮይኑ ኢኻ ስማዕ ዘለኻ። ነይ፣ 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 ኣይትጋገ። የፕ፣ የፕ፣ መንእሰይ እንዲኻ ጥዓ። ግደፎ፣ ናይ መንእሰይ መንእሰይ ኢልካ ሰብ ትሽርሽር ኣይትፈትን። ኣነ ዝብለካ ዘለኹ ሕጂ እንታይ ነገርካ? መወዳእታኻ እንታይ እዩ? እስከ ንገረኒ። ናይ መወዳእቱ ክነግረካ፣ ኣነ ንሓፍትኻ ይወስዳ። የፕ፣ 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 ሽዑ ይወልደላ። ንስኻ ኸኣ ወዲ ሓፍትኻ ትረሮ፣ ትረሮ። ያ፣ የፕ፣ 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 የፕ። ኣነስ ካባኻ ዝተወልደ ቆልዓስ ንወዲ ሓፍተይስ ከሰራስሮ። የፕ፣ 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 የፕ። ኣነ መቸም ፈጺሙ ይተዋሕጠለይን ዘሎ። ና፣ ና፣ ኣይጨነቕ። ውሽጥኻ ሓጎስ ምልኣዮ፣ ኦኬ? ከመይ ገይረ ሓጎስ ክመልኦ? ይፈርሕ፣ ይፈርሕ ኣለኹ፣ ይፈርሕ። እንታይ ኾንካ ትፈርሕ? ወርቂ ናይ ኣዴኻ ባዕለይ ገብሮ፣ ወርቂ ናይ ሰበይተይ ባዕለይ ገብሮ፣ ኣብ ዕርኩም ባዕለይ ገብሮ፣ ንዓኻ ባድላ ባዕለይ ገብረልካ፣ ኩሉ ነገር ንዓኻ ባዕለይ ገብረልካ። እንታይ ኾንካ ትፈርሕ? ግደፎና፣ ናይ ትሕዝቶኻ ኣይኮነን ዘገድሰና፣ ንሕና ናይታ ሓፍተይ ዘሕስበን ዘሎ። ሶ፣ እንድዒ ይፈልጥን በቃ፣ እንድዒ ኣነ ሕማቕ ኣለኹ በቃ፣ ኣእምሮይ ይጭነቕ ኣለኹ በዛ ዋዛ። ኦኬ፣ ንስኻ እንታይ ግበር መሲልካ? ግስም ኢልካ ገዛ፣ ኦኬ? ነው፣ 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 ይርዳእካ ኣሎ። የፕ፣ የፕ። ኣረቅኻ ሰቲኻ፣ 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 የፕ፣ የፕ፣ ግብ ኢልካ ትጭንቀት ኣጥፋያ። ብሰንክኻ ደኣ ይስተወ። ብሰንክኻ ደኣ ኣረቂ ኮነ ስሙ ስተ። ኦኬ፣ ሕጂ፣ ሶሪ፣ ካብዚ ንላዕሊ ክንዛረብ ኣይንኽእልና። የፕ፣ የፕ፣ ኣነ ንስኻ እንተተደፋፊርና ኸኣ ነቲ ውራይ ሃሳይ ስለ ዝኾነ፣ የፕ፣ የፕ፣ ጉዳይና ሒዝና፣ የፕ፣ የፕ፣ ሱቕ። ኣታ በይ እሞ ብትነ ይብልና እንዳ ክብትነለይ ከም ዘለኹ ኣቐዲምኩም ስለ ዝወዳእኹም ምስቲ ሰብኣይ ንወላ ሓንቲ ነገር ክብለኩም ኣይክእልን። ኦኬ፣ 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 ቻ፣ ቻ፣ ጋጨ፣ ጋጨ። እንድዒ መቸም ፈርሕ ኣለኹ ኣነ። ኦኬ፣ ኦኬ። በጃኻ ኢለካ፣ የፕ፣ የፕ። ቧዕ። የፕ፣ የፕ። ብዕራይ ግዝኣለይ ይብል እያ። ክንዲ ብዕራይ ድኹም ቆልዓ ወሊዱ ከሎ ንዑ ዶ ይሓርዶ? የፕ፣ የፕ። ድርባይ፣ የፕ፣ የፕ። ቶማስ ይበሃል። ሓዳር ማለት እንታይ ማለት እዩ? ሓዳር፣ ሓዳር፣ ኣዴታትና ከም ዝብልኦ ሓዳር ሕዳር እዩ። ፊኖ ዝማሪኖ ዝነበርካ ወዲ ዓከር ትቕየር። እወ፣ ሎሽንን ኣዝማልቶን ዘይፈልጥ ዝነበረ ኣእዳውካ ብሕጽቦ ቆንዲፉ ሕብሪ ዝጠመየ ማዕጾ መስል። ኮታስ ምስ ነብስኻ ምልዓል ብወግዒ ተፋቲሕካ፣ ምስ ምውዛል፣ ምስ ገልጠምጠም ቃል ኪዳን ምእሳር ማለት እዩ። ሕራይ። ብወገን ደቂ ኣንስትዮ እዚ ርድኢት እዚ ካብ ኮነ፣ ብወገን ደቂ ተባዕትዮ ከ እንታይ ትብል? እወ፣ ሓዳር ማለትሲ ብሓንሳብ ምሕዳር ማለት እዩ። ንኣብነት፣ እቲ ንፈልጦ ምስ ሰበይትኻ ክትገብር ከለኻሲ፣ ንስድራኻን ንመቕርብካንስ ብወግዒ ምፍላጥ ማለት እዩ። ካልእ ከም ይስምዓና። እኹል። እዝግዮ መሃረና። ኣታ እንታይ ዝበልዎ ነውሪ ዘረባ እዩ እዚ? ንሱ ደኣ ኣብዚ ሓዳርን መርዓን ከገዲፍካዮ ዲኻ? ኣታ እንታይ ከብለላ? ሰሚዕካ እንዲኻ? ሓራይ ቀጽል። መምህር፣ ሓዳር ማለት ክልቴኻ ወድን ጓልን፣ ሰብኣይን ሰበይትን ተደጋጊፍካ ትነብሮ ምንባር ማለት እዩ። ኦኬ። ጓል ዋላ ተጸጊዕካ ዋላ ሓንቲ ክትገብር ዘይትኽእል ለኪምካ እታ፣ ዋ፣ ተኾንኩም ለኒ። ንግደፍ እየ፣ ኩላትና ዶ ጃምዓ ነርና። ድሕር ደ እስር ኮይኑ ንስኹም ኮፍ ኣቢልኩም ትመኽሩና። ክንደይ ግዜ ነገረካ ኣነ? ተዛሪበካ እኮ እየ። ግደፍ፣ እዚ ዘይትፈልጦ ኣይትእቶ። ዘይምልከተካ ኣይትግበር ኢለካ። ቢንያም ዘይኮን ዶ ይዛረብ? ኣበይ ኢኻ ትብለኒ? ኩሉ ግዜ ገጽ ከሊኻኒ ትኸይድ። ሎቕመጽመጽ እየ። ኣንታ ሎቕመጽመጽ ኣይብልና ኣነ። ምሳይ ዓርከይ ከደ ንሱ። እንታይ ከደ ይዛረብ? ኣቲ ቤት ኸ ኣበይ እሞ ቁም ነገር ተዛሪብኪ ትፈልጢ ኢኺ? ክንደይ ግዜ ሓቲትናኪ? ዋ። ሊብሬቶ ናቱ ምዃኑ ኢና ንፈልጥ ነርና። ከመይ ትፈልጥ? ከመይ ጌርካ ትፈልጥ? ኣቦ እሺ ከምኡ ብለና ነይሩ። ኢልካ እውን። ኣነስ ኢሉኒ እንዳ። ኣነ ብሓሶት ኣይመስኩርኩ። ኣሚነዮ። ስለ ዝኣመንኩ ከ ናለካ እሞ እስኪ። ኣለካ ገደል ኣቲኻ ወደይ። ለኪምካ እሞ ሕጂ። ኣታ ትቋየቕና ዲኹም መጺኹም? ኣይናፈቕኩምና እንዲኹም። ናፊቕናካ ኢና መጺና እንታይ ትዛረብ ደሎ? ናፍቖት እኮ የድምጸና ኣሎ፣ ግን ታረቕ፣ መልስኻ ይዓርቕ ኣሎ። መሲልኒ፣ ኣሚንዮ፣ ናቱ እዩ ነይሩ፣ ከመይ ኢሉ ናቱ ክኸውን? ናቱ ደኾን ኣብ ከመይ ተኣሲርካ? በቃ ተጋጊና እኮ ኢልና። ኣቲኻ ኣለኻ፣ ሕጂ ግን መማህሪ ኮነካ ተማሃሮ። በቃ ንመሃር ኣለና፣ ኣምላኽና ሒዝና ተረዲእካ ኣለኻ፣ ንመሃር ኣለና። ኮነ ሕጂ ምስ ተሸገርካ። ና፣ ና፣ ንዓ ጥራይ ሕጂ፣ እንታይ የድልየካ? ኣታ ናይ ብልብኹም ዲኹም፣ ኣታ ንእሱር እንታይ የድልየካ ይበሃል፣ ኒታ ዝኾነ ናይ ሳሙና ኣሎ፣ ናይ ላማ፣ ናሪኹም ኣለኹም፣ ጨጉሪ ዘገፍገፍ፣ ናይ ቲንታ፣ ናይ መቐምቀም ገ- ኣይግድሰንን እዩ ናቱ፣ ንዓኻ ኢለ ሓተካ ኣለኹ። ኣቱም ጀማዓ ደይኮና፣ ንሓና ኣይሂብክን እኮ ናይ እቲ ቤት ዓይኒ። ሳሚ፣ እንታይ የድልየካ ንገረኒ። ኩሉ የድልየኒ፣ ኩሉ፣ ኩላ። ሓራይ እሞ ተኾንካ ትርብሽ ኣለኻ፣ ሓራይ እንታይ ኸ? እንታይ እስኻ ኸ፣ እሳስ ተሓን ሓራይ እንታይ ትፈልጦ እስኻ ኸ? ተኾይኑ ካልእ ንዕኡ ዝምልከት ነገራትሲ እንታይ እዩ እቲ ናትካ ርድኢት? ሕጂ እኮ እንታይ መሲልካ? ሕጂ እኮ I don't think so ድሕሪ ክልተ ሰለስተ ዓመት ከማን ብኣካል ዝደርፍ ኮይኑ ኣይስምዓንን እዩ። ምኽንያቱ ትሪኦ ኣለኻ ምሽ ደርፍታት ዋላ ናተይ ኣይኹን፣ እዚ ኩሉ ሕጂ ዝገብርዎ ዘለዉ AI ገይሮም ዝገብርዎ ዘለዉ ነዚ ናይ በዓል መሓሪ፣ ናይ በዓል ተኽለ ተስፋዝጊ፣ ናይ በዓል ጸጋይ በራኺ ሰብ ኣየድልን እዩ ማለት እኮ እዩ። ሕጂ እዚ ገለ ነገር ክግበር ክኽእል ኣለዎ። ከም ዝበልካዮ፣ ዋ፣ ኣነ እኮ ኣይተሓዘለይ፣ ደርፈይ እኮ ውላደይ እዩ። ንስለ ሳክት ከኣ ኣይኮንኩ ከምኡ ዝብል ዘለኹ። ንዓይ ደርፍታትካ ኣብ ቲክቶክ ቆራሪጾም ኣምጽእዎ፣ ኣብ ታሽሙ ብብልዎ፣ ብዘይ ፍቓድካ ሪሚክስ ገብርዎ። ሕጂ ኸኣ ኮነ ኢሎም ከኣ ተረዲእካ ኣሎ፣ ብሮቦት ከም ዝድረፍ ገይሮም ከኣ የምጽእዎ፣ ንሳቶም ከኣ ኣካውንቶም የዕብዩ ኣለዉ። ዓቢ ገበን እኮ። ናይ ብሓቂ ኣለና፣ ኣብ ሕማቕ ኩነታት ንርከብ ኣለና። ካብ ገዛ፣ ኣብ ገዛ ክትካረይ ትኽእል፣ ካብ ገዛ ኩሉ ውፅኦሞ ሰብ፣ ካብ ገዛ ካብ ብተማን ምስ ወፃና ስጋብ ሕጂ መን እዩ ኣብ መንጎ ኣዛርብና ዝብል ዘሎ? እዚ ዮኒ ድዩ? ብጣዕሚ ሕማቕ ኩነታት ኢና ዘለና ንሕና። እሶም ብዛዕባ እንታይ ሽሙ ይጨቃጨቁ ኣለዉ። ንሕና ኣብ ሕማቕ ኩነታት ኣሎ ህዝብና። ክንደይ ኣሕዋትና ካብ ዓማራት ፀዲፎም ኣእዳዎም ኣእጋሮም ዝስበሩ ኣለዉ። ንሕና ኣብ ሕማቕ ኩነታት ኣለና። በጃኹም ሰላማዊ ሰልፊ ውፁልና። ብጣዕሚ ሕማቕ ኣለና። ንሕና ኣብ ሕማቕ ኩነታት ኢና ንርከብ ዘለና። እዚ ክስታይ የፅንሓልና በጃኹም የሕዋት። በቃ ብጣዕሚ ኣብ ሕማቕ ኩነታት ንርከብ ኣለና። እቶም ተኻረይቲ ኮፍ ከብሉኻ ይክእሉ፣ ካብ ገዛ ውፃልና ኢሎም ሰጉኻ። እቶም በላዊስ ንባዕሎም፣ እቶም ህዝቢ ኩሉ በቃ ብኩሉ እዩ ሽግር ዘሎ። ዋላ ሓንቲ ቅድሚ ሕጂ በላዊስ ጥራይ ነይሩ። ሕጂ ግን ኣብ ኩሉ በቃ ህዝቢ ዋላስ ኣይቅበለካን እዩ። ሎማዓንቲ ሱዳናውያን ቀቲሎሞም ኣብ ሻርዕ፣ ኣብ መገዲ ቀቲሎሞም፣ ሃሪሞም ቀቲሎሞም። እቶም ህዝቢ ወታደራት ዘይኮኑስ ህዝቢ ሃሪሞም ቀቲሎሞም። ናይ ብሓቂ ሕማቕ ኩነታት ኢና ዘለና የሕዋት። ብዝተኻእለኩም መጠን በቃ ሕልናዊ ክስታይ ጌርኩም ሓጉዙና። እዚኣ ክብል ዝደሊ ኣነ። ኣብ ሊብያ ሕጂ፣ ሶሪ ስለ ዘይፈልጦ፣ ኣብ ሊብያ ሕጂ ኣሎ ድዩ ኤምባሲ ኤርትራ? ኣብ ሊብያ ኣሎ ድዩ የለን? ኣሎ፣ ኤምባሲ ኣሎ። ዋላ ሓንቲ ኣይገብረልካን እምበር ኤምባሲ ኣሎ። ላላ፣ ተሓቶ ኣሎ ድዩ የለን እያ ደሓን። ብዝኾነ ኣሕዋተይ ከም ትሰምዑ ዘለኹም ኢኹም ኣብ ሊብያ ዘሎ ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ።